راديو إيرنا ناصا دمص إرتراويان ዕለታዊ ዜና ኣብ ሱዳን ኣብ ሞንጎ ብጀነራል አልቡርሃን ዝምራሕ ሰራዊት መንግስትን ብጀነራል ሐምዳን ዶጋሎ ዝምራሕ ፈጣን ሓይልታትን ኣብ ዝቕፅል ዘሎ ኩናት ቁፅሪ ብጥሜት ዝሞታ ስድራቤታት ከም ዝወሰኸ ውድብ ጥዕና ዓለም ሓቢሩ። ውድብ ጥዕና ዓለም ምስ ዩኒሴፍ ብምትሕብባር ኣብ ዘውፅኦ ፀብጻብ መሰረት ምስ ናይ ዝሓለፈ ዓመት ብምንጻር ብዕፅፊ ከም ዝወሰኸ ተገሊጹ። ቁጥሩ ናይ ብጥሜት ዝሞቱ ሰባት 9,000 ክበፅሕ ከሎ ቁጥሪ ኣብ ውሽጢ ሃገር ዝተመዛበሉ ድማ 7,100,000 ከም ዝበፅሐ ተሓቢሩ። ኣስታ 700,000 ህፃናት ብሕዱር ሕፅረት መግቢ ይሳቀዩ ከም ዘለውን ካልኦት 100,000 ህፃናት ድማ ብካልእ ፀገማት ዝተጋደደ ተመሳሳሊ ኩነታት ዝሳቀዩን ሂወቶም ንምድሓን ህፁፅ ሕክምናዊ ረድኤት ከም ዘድልዮምን እቲ ፀብጻብ ብተወሳኺ ኣብርሂ። ኣስታት 42 ሚእታዊት ካብ ህዝቢ ሱዳን ልዑል ደረጃ ውሕስነት መግቢ ከም ዘድልዮም ብፍላይ ድማ ነበርቲ ርእሰ ከተማ ዳርፎር ሰሜን ኮርዶፋንን ምዕራብ ኮርዶፋንን ኣብ ዝበኣሰ ኩነታት ከም ዝርከብ ይፍለጥ። بمسرت أبصاب نايلوم عمد بس حزبي سودان أستات 48 مليون بس حزب اللواء كوينات السودان دون مبال بفلاي بسعود عرب كجبر زنحات عرتات وتسيتاي ترخبون زنبرت صفاتاتون إنها تتسنك قيمة زالو سراويت السودان ناو تحكمنا نبتخت مخيئاتو دحر معقاتو حكايم بزيدو أب كارتو مابزركب هوسبيتال هو تادحن متبحتي دواب بيلو እትግብረ ሰናይ ትካልት ማል ሐሙስ ኣብ ዝሃቦ መግለጺ ዝነበሮ መድሃኒትን ንዋትን ከም ዝወድአን እቲ ጉጅለ ድሕሪ ደጊም መጥባሕቲ ክገብር ከም ዘይክእልን ሓቢሩ። ሓካይም ብዘይዶባው ዘውፅኦ መግለጺ ዕንወትን ቅልውላው ሱዳንን ኣብ ኩናት ተጸሚዶም ዘለው ዘይሓላፍነታውያን ጀነራላት ዝኸተልዎ እኳ እንተኾነ ማሕበረሰብ ዓለም ክከላኸሎ ዘይምኽኣሉ ግን ውድቀት ሰብኣውነት ምዃኑ ይገልጽ። እዚ ከምዚሉን ከሎ ብጀነራል ሐምዳን ዶጋሎ ዝምራሕ ፈጣን ሓይልታት ኣብ ደቡብ ዳርፉርን ኡምዱርማንን ደብዳብ ከም ዝሐየለ ዝገልጽ ፀብጻባት ኣሜሪካ ኣዝዩ ከም ዘሸቐላ ወሃብ ቃል ሚኒስተር ጉዳያት ወፃኢ ኣሜሪካ ማቲው ሚለር ገሊጹ። ኣሜሪካ ፈጣን ሓይልታት ኣብ ልዕሊ ሲቪላዊ ከባቢታት ደብዳብ ብህፁፅ ደው ከብልን ንሰላማውያን ሰባት ክከላኸልን ፀዊዓ። ሕብረት ኤውሮጳ ዓመታዊ ሽልማት ሳካሮቭ ናጽነታት ተሓሳስባ ነታ ዝሓለፈ ዓመት ኣብ ትሕቲ ቀይዲ ፖሊስ ዝሞተት ኢራናዊት ጓል ኣንስተይቲ ማህሳ ኣሚንን ኣብ ኢራን ንዝነበረ ምንቅስቓስ ጓል ኣንስተይቲ ሂወት ናጽነት ከም ዝሸለመ ትማል ሐሙስ ኣፍሊጡ። ብ16 መስከረም ኣብ ኢራን ጂና ማህሳ ኣሚኒ ካብ ተቐተል 1 ዓመት ኣኽቢርና። ሕብረት ኤውሮጳ ምስቶም ኣብ ኢራን ንማዕርነትን ክብርን ናጽነትን ዝቃለሱ ተባዓት ብኹርዓት ደው ይብል ክትብል ፕሬዚደንት ፓርላማ ሕብረት ኤውሮጳ ሮበርታ መትሶላ ኣብ ዝሃበቶ መግለጺ ሓቢራ። ኣብ ምዕራባዊት ግዝኣት ኢራን ኩርዲስታን ዝተወልደት ጓል 22 ዓመት ኣሚኒ ነቲ ግዴታዊ ኣከዳድና እስላማዊት ሪፓብሊክ ብምጥሓሳ ድሕሪ ምእሳራ ኣብ ዝሓለፈ ዓመት መስከረም ኣብ ትሕቲ ቀይዲ ፖሊስ ከለያ ዓሪፋ። ስድራ ኣሚኒ ኣብ ርእሳን ኣካላታን ብዝተፈጸመ ጽፍዒት ከም ዝተቐትለት ገልጹን ከለው ፖሊስ ግን ብሰንኪ ዝጸንሓት ዕናዊ ጸገማት ከም ዝሞተት ገሊጾም። ድሕሪ ሞት ማህሳ ኣሚኒ ኣብ ኢራን ንኣዋርሕ ዝቐጸለ ተቃውሞታት ኣስዒቡ። እዚ ድማ ናብ ገለ ካብቲ ድሕሪ 1979 እስላማዊ ሶራ ዝነበረ ዝኸፍአ ፖለቲካዊ ዕግርግር ተሰጋጊሩ። ኣብ ትሕቲ ጓል ኣንስተይቲ ሂወት ናጽነት ዝብል ጭርሖታት ዜጋታት ኢራን ኣብ ልዕሊ ደቂ ኣንስትዮ ፀጉረን ክሽፈናን ሒጃብ ክኽደናን ዝግድድ ሕግታት ተቃውሞኦም ከስምዑ ጸኒሖም እዮም። ዝኸበርኩም ሰማዕትና ዜና ኣብ ተፈጺሙሎ ሬድዮ ኤርና ናጻ ድምፂ ኤርትራውያን